ከመይ ቀኒኹም ተከታተልቲ እዛ ቻነል? እዚ ዘሕዝን ሓቀኛ ዛንታ ዋላ ደኣ ኣብ ህንዲ ይፈጸም ደኣ እምበር ምስ ኤርትራዊ ዛንታ ስለ ዝመሳሰል ናባኹም የብሎ ኣለኹ። ንብዓትኩም ክትቆጻጸሩ ዘይትኽእሉ እንተኾንኩም ኣይትስምዕዋ እንዳበልኩ ሳብስክራይብ ብምግባር ኣባል እዛ ቻነል ንኽትኮኑ ብኽብሪ ይዕድም። ወዲ 5 ዓመት ሳሩ ኣብ ማንሱር ካን ዝተባህለት ንእሽቲ ዓዲ ህንዲ ተወሊዱ ብሰዲኡን ምዕባይ የሕዋቱን እዩ ዝቕመጥ። ኣቦኡ ህፃን ከሎ ጠንጢንዎም ስለ ዝኸደ ናይ ድኽነት ናብራ ክመርሑ ከይፈተዉ ተገደዱ። ኣዲኦም ኣብ ናይ ህንጻ ስራሓት ክትሰርሕ እንተጀመረት እኳ ከምቲ ዝድለ ኣታዊ ትረክብ ስለ ዘይነበረት ንነብሳን ደቃን ብግቡእ ክትኣሊ ኣይከኣለትን። ደቃ በዚ ምኽንያት ንትምህርቲ ክትሰዶም እውን ተጸገመት። ሳሩን ክልተ ኣሕዋቱን ፈቐድኡ መጸበዪ ባቡራት ገንዘብን መግብን ምልማን ተተሓሓዝዎ። ጋዳ ሓዎም ግና ሓደ ሓደ ግዜ ነተን ባቡራት ክኹስትር ከጽሪ ናይ ስራሕ ዕድል ይረክብ ነይሩ እዩ። ህይወት ከምዚ ኢላ ብቓልሲ እንዳቐጸለት ከላ እዩ እምበኣር ሓደ ምሸት ጋዱ ንሳሩ 70 ኪሎ ሜትር ካብ ገዝኦም ርሒቓ ዘላ ከተማ ክኸይድ እየ ምስ በሎ ሳሩ ክማልኦ ምስ ረበሾ ሕራይ በሎ። ኣብታ ዝሓሰብዋ ከተማ ምስ በጽሑ ግና ወዲ 5 ዓመት ሳሩ ብድኻም ስለ ዝተሰነፈ ሓዉ ኣብቲ እንዳ ባቡር ክጸንሖ ክሳዕ ዝምለስ ከይንቀሳቐስ ዝብላዕ ሒዙሉ ቀልጢፉ ከም ዝምለስ ሓቢርዎ ገዲፍዎ ከደ። ከምቲ ዝበሎ ግና ቀልጢፉ ኣይተመልሰን። ሳሩ እውን ዓቕሉ ኣጽበበ፣ ተጨነቐ። ቀባሕባሕ እንዳበለ ከሎ ግና ሓንቲ ደው ኢላ ዝነበረት ባቡር ስለ ዝተዓዘበ ሓወይ ኣብኡ ክሕሉ ይኽእል ኢሉ ናይ ዓቕሊ ጽበት ደየበ። ምስ ኣተወ ሰብ ዝበሃል ኣይጸንሖን። ምናልባት ይመጽእ ይኸውን ኣብዚ ክጽበ ኢሉ ኣብታ ባቡር ረፋዕ ኢሉ ኮፍ ምስ በለ ብድኻም ተሰኒፉ ስለ ዝጸንሐ ድቃስ ሒዝዎ ተዓዝረ። ምስ ተበራበረ ግና እታ ባቡር ናብ ዘይፈልጦ ቦታ ትጓዓዝ ከም ዘላ ኣስተብሃለ። ጸኒሓ እታ ባቡር ኣብ ሓንቲ ንእሽተይ ከተማ ደው ምስ በለት ማዕጾ ከፊቱ ክወጽእ እኳ እንተሓሰበ መኽፈቲ ስለ ዘይረኸቦ ከም ብሓድሽ ተበጊሳ ከደት። ኣብ መወዳእታ ግና ኣብ ኩልኩልታ ትበሃል ከተማ ምስ በጽሐት ካልእ ሰብ ማዕጾ ብደገ ምስ ከፈቶ እናጎየ ወጸ። ምስኪናይ ሳሩ ካብ ገዝኡ 1500 ኪሎ ሜትር ርሒቑ ከም ዝነበረ ኣይፈለጠን። ሓዉ ብወገኑ ንሳሩ ኣብቲ ዝገደፎ ቦታ ምስ ተመለሰ ስለ ዘይረኸቦ ንሳሩ ክደሊ ላዕልን ታሕትን እንዳበለ ከሎ ሸተት ኢሉ ናብቲ ሃዲድ ባቡር ስለ ዝወደቐ ብናህሪ ትመጽእ ዝነበረት ባቡር ጨፍለቐቶ። ካያዳገመ ኣብ ናይ ቋሕሰም ግዜ ህይወቱ ሓለፈት። ሳሩ ንገዝኡ ክምለስ እኳ እንተፈተነ ኣይከኣለን። ንኽልተ ሰሙን ዝኣክል ፈቐድኡ እሞ ኸኣ ኣብ ዘይፈልጦ ከተማ ኮለል እንዳበለ ንኸብዱ ዝኸውን ካብ ጓሓፍ ዝተደርበየ እንዳኣርየ ትንፋሱ ኣብ ምዕቃብ ከሎ ግና ክልተ ኣብቲ እንዳ ባቡር ዝሰርሑ ሰባት መግብን መጸግዕን እኳ እንተሃብዎ ገለ ሕማቕ ነገር ይኣልሙሉ ከም ዘለዉ ስለ ዝተረድኦ ሃዲሙ ከደ። ድሕሪ መዓልታት ግና ሓደ መንእሰይ ስለ ዝተላለየ እንዳ ፖሊስ ሒዝዎ ከደ እሞ ኣረከቦ። ንሶም እውን ናብ መጽንሒ ዘክታማት ወሰድዎ። ኣብቲ መጽንሒ ዘክታማት ስድርኡ ክረኽብሉ ዝከኣሎም እኳ እንተጸዓሩ ምስቲ ወዲ 5 ዓመት ቆልዓ ምዃኑ ክንድቲ ሓበሬታ ክህቦም ስለ ዘይከኣለ ስድርኡ ብቐሊሉ ክርከቡ ኣይተኸኣለን። ብድሕሪኡ ወግዓዊ ከም ዘክታም ስለ ዝተቖጸረ ናይ ዕድል ነገር ሓንቲ ኣብ ኣውስትራልያ ትነብር ስድራ ንከዕብይዎ ተዋህበ። ኣደ ብወገና ደቃ ዘይኣመሎም በታ ዝወጽዋ ካይተመልሱ ህልም ምስ በሉ ብጭንቀት ተወጢራ ክትደልዮም ዘይኣተወቶ ጉድጓድ ዘይፈሃረቶ መንደቕ ኣይነበረን። ከምዚ ኢሉ ከሎ ፖሊስ ዓቢ መርድእ ሒዙላ መጸ። ጋዱ ወዳ ባቡር ገጫቶ ከም ዝሞተ ኣርድእዋ። ትሕዞን ትጭብጦን ጠፍኣ። ጓሂ ኣብ ርእሰ ጓሂ ዝወለደት ማሕጸን ሰብ ክሳብ ዝስሕሕ ብጓሂ ደም ነብዐት። ኮይኑ ግና ብተስፋ ነቲ ህጻን ወዳ ስና ነኺሳ ፈቐድኡ ባቡራት ከተማታት እንዳተዛወረት ምድላይ ጀመረት። ግና ብዙሕ እንተጸዓረት እንተደኸመት ደሃዩ በዚ ርኢና ዝብል ኣይተረኽበን። ምስክነይቲ ወላዲት ዝነግራ ስኢና እምበር ወዳስ ድሮ ኣብ ማዕሙቕ ሓድሽ ወለዲ ንኽዓቢ ናብ ኣውስትራልያ ከይዱ እዩ። ሳሩ ኣብ ኣውስትራልያ ምስ ረገጸ ናብ ካልእ ገጽ ህይወት ተሰጋገረ። ጽቡቕ ህይወት ጀመረ። እቶም ዝወሰድዎ ስድራ እውን ካልእ ወዲ ካብ ህንዲ ስለ ዘምጽኡሉ ካልኣይ ሓዊ ረኺቡ ብጽቡቕ እኳ እንተዓበየ፣ ዝብላዕ እንተበልዐ፣ ዝስተ እንተሰተየ፣ ዝተኸደነ እንተተኸደነ፣ መኪና እንተቀያየረ፣ እታ ዝፈትዋ ኣዲኡ ንእሽተይ ገጠር ዓዱን ካብ ሓንጎሉ ፈጺሞም ክሃስሱ ኣይከኣሉን። ኣብ መደቀሲኡ ንዘላ ዓባይ ናይ ህንዲ ካርታ እንዳርኣየ ወትሩ ብዛዕባ ኣዲኡ ኣሕዋቱን ምስልሳል ኣየቋረጸን። ኣደይ ከመይ ኢላ ትህሉ? ወዳ ምስ ሰኣነት እንታይ ተሰሚዕዋ ይኸውን? ብምንታይ ከ ትናበር ኣላ? ኣሪጋ ዶ ኣቢራ? የሕዋተይ ከ ከመይ ይህሉ? ንራኸብ ዶ ንኸውን? ዓመታት ሓሊፉ ተለሊኒ ዶ? እንዳበለ ካብ ምሕሳብ ከየቋረጸ ብዙሕ እዋን ኣሕለፈ። ካብቲ ክንዲ ሰብ ዝኣኸለሉ እዋን ዝበዝሐ ሰዓታት ግዜኡ ጉግል ሳተላይት ካርታ ተጠቂሙ ነታ ዝተወለደላ ዓዲ ንምርካብ ጻዕሩ ኣሐየለ። እተን ዝርካቡ ዝክርታት እንዳወሓደ ለይትን ቀትርን ካርታ እንዳተጠቀመ ሰልችኒ ደኺመ ከይበለ ምድላዩ ደጋጊሙ ቀጸለ። ነተን ዓሰርተታት ኣሽሓት እንዳ ባቡራት፣ ከተማታት፣ ዓድታት፣ ጎቦ ስንጭሮ ብደቂቕ ኣብ ጉግል ካርታ ከም ሕሱም ኣገላበጠን። ገለ ዝኽሪ ብዝተኻእሎ መጠን ክረክብ ጸዓረ፣ የግዳስ ኣይሰለጦን። ሓደ መዓልቲ ግና ከም ልማዱ እንዳፈተሸ ከሎ ገለ ዝፈልጦ ቦታ ኣብ ከባቢ ገጠር ዓዱ ናይ ዕድል ነገር ከለሊ ከኣለ። ቢንቶ፣ ሩባ ትሪፕለር፣ ከምኡውን ኣዲኡ ትሰርሓሉ ዝነበረት ፋብሪካ ኣላለየ። እጥሚጢ ካበለ ዝገደፈ ገዲፉ ናብ ህንዲ ብቕጽበት ነቐለ። ኣብ መንገዲ ብዙሕ ኣሰላሰለ፣ ብናይ ሓጎስ ፍርሕን ስምዒት ተፈራረቐ። ስድርኡ ብህይወት ክጸንሕሉ ተመነየ። ገጽ ዒሕ ፍንጭሕ ኢላ ዝወለደት ክብርቲ ወላዲቱ ክርኢ ልዕሊ ንቡር ተረበጸ። ድሕሪ 25 ዓመት ንመጀመርታ ግዜ ንህንዲ ረገጻ። ህርመት ልቡ ልዕሊ ንቡር ሃረመት። ኣደይ ከመይ ትህሉ እንዳበለ ናይ ተስፋ ብርሃን ተሓንጊጡ ናብ ዓዱ ነቐለ። ክንደይ ኪሎ ሜትራት ሩባ ስንጭሮ ሰጊሩ ኣብታ ገጠር ዓዱ በጽሐ። ሓደ ክልተ እንዳበለ እውን ክሓትት ጀመረ። ናይ ቀደም ስእሉ ኣውጺኡ እንዳረኣየ ሓተተ። ዝጸዓረ ይዕወት ከም ዝበሃል ድሕሪ ክንደይ ናብ ኣዲኡ ወሰድዎ። ኣዲኡ ተሓጎሰት፣ ልዕሊ ንቡር ተሓጎሰት። ሓጎሳ ዶብ ሰኣነትሉ። ዳግማይ ከም ተወለደት ኮይኑ ተሰምዓ። ንወደይ ካብ ረኸብኩ ንምንታይ ድሕሪ ካልኣይ ዘይመውት በለት። ደጋጊማ ካብ ሓደ 1000 ግዜ ሰኣመቶ። ድሕሪ 25 ዓመታት ንዝረኸበቶ ወዳ ካብ ሕቑፋኣ ክትፈልዮ ኣይከኣለትን። ድሕሪ ክንደይ ግና ደሃይ ሓዉ ምስ ሓተተ፣ ንዓኻ ክደሊ ባቡር ገጭያቶ ሞይቱ ምስ በልዎ፣ ክንድቲ ዝተሓጎሶ ኣምሪሩ በኸየ። መዓንጥኡ ክሳብ ተሳሒጋ ትወጽእ በኸየ። ግና ዝግበር ስለ ዘየለ፣ ከምዚ ኢሎም ምስ ተረፉ ስድርኡ ብምጽንሖም ተደዓዓሰ። ነዲኡ ገዛ ገዝኣላ፣ ህይወታ ቀየሮ። ናብ ኣውስትራልያ ተመልሰ። ወርሒ መጸ ሰልዲ ምስዳድ እውን ቀጸለ። ኣብታ ዕረፍቲ ዘላቶ ናብ ህንዲ እንዳተመላለሰ ናይ 25 ዓመታት ጽምኣቱ ኣርወየ። ሓቀኛ ዛንታ ሳሩ። ንሎማዓንቲ ሒዘ ዝመጻኹ ነዚ ይመስል። እንተፈቲኹሞ ላይክ፣ ኮመንት ጸሓፉ፣ ሳብስክራይብ ምግባር ኣይትሕመቑ። ብካልእ ትሕዝቶ ክሳብ ንራኸብ ሰሰናዩ።